ትገብሮ ናይ ሓደ ብሊኮት ድዩ ወይ ከዓ ማቶኔላ ጠቕላላ ናቱ ክንደይ ምዃኑ ክንረኽቦ እንድሕር ደሊናስ እንታይ ኢና ንገብር? ኩሉ ግዜ ብልምዲ ዝግበር ማለት እዩ። እዚኦም ንቆፅሮም ማለት እዩ። በዚ ዘለዉ ንቆፅሮም፣ ሽዑ ከዓ በዚ ዘለዉ ከዓ ንቆፅሮም፣ እዚም በዝን ዘለዉ ቆፅሮም ማለት እዩ። እዚኦም ተቆፂርናዮም ክንደይ ክኾኑ እዮም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10 ማለት እዩ። በዚኣ ተቆፂርናዮ ከዓ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ማለት እዩ። በዚኣ 10 ኣለና፣ በዚኣ ሓሙሽተ ማለት እዩ። ካብኡ ንዚአን ኣርቢሕና እንታይ ንገብር? 10 ጌርና ንዚአን ድሕሪ ኣርቢሕናየን ጠቕላላ ክንደይ ማቶኔላ ከም ዘለዋ ኣብዚኣ ንፈልጥ ማለት እዩ። እዚአን 50 ማለት እዩ። 50 ማቶኔላ ኣለዋ ማለት እዩ ጠቕላላ። ሕጂ ብልምዲ እዚ ኢና ንገብር። ብሓፂሩ ብዓይኒ ማትስ ንዚ እንድሕር ርኢናዮ ሓደ ኤርያ ንረክብ ኣለና ወይ ከዓ ስፍሓት ንረክብ ኣለና ማለት እዩ። ሕጂ እዚኦም ኩሎም እንድሕር ቆፂርናዮም 50 እዮም ማለት እዩ። ምክንያቱ እዚኦም ሕጂ ንኣብነት ኣብዚኣን ኣብዚኣን 10 ኣለውና። እዚኦም ሓሙሽተ እዮም፣ እዚኦም ሓሙሽተ እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም ማለት እዩ። እዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 50 ኣለና ማለት እዩ። ጠቕላላ 50 ማቶኒ ማለት እዩ፣ ማቶኔላ ኣለና። ሕጂ ብልምዲ እዚ ንገብሮ እዩ ማለት እዩ። ብልምዲ ናይ ሓደ ድምር ክንረኽቦ ዝደለና ጠቕላላ ናቱ ድምር ማለት እዩ። ከምዚ ጌርና ንረኽቦ ማለት እዩ። ንኸይድ ናብቲ ካልእ ዘለና። ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ ሒዝናልኩም መፂና ዘለና ከዓ ብዛዕባ ጂኦሜትሪ ይኸውን። ንኸይድ ናብኡ ንጀምር። ኦኬ፣ ሕጂ ኣብዚኣ መጀመርያ ዘለና ሬክታንግል ኣለና፣ ሓደ ርቡዕ ኩርናዕ እዩ። ናይ ሓደ ርቡዕ ኩርናዕ ስፍሓት ወይ ከዓ ኤርያ ክንረክብ እንድሕር ኮይና እንታይ ኢና ንገብር? ሌንግዝ ታይምስ ዊድዝ ማለት እዩ። እሱ ማለት ከዓ እቲ ናቱ ቤዝ፣ እቲ ናቱ መሰረት ምስቲ ንውሓት ኣራቢሕና እቲ ቶታል ናቱ ኤርያ ንረኽቦ ማለት እዩ። ንኣብነት ኣብዚኣ ኤግዛምፕል ኣላትና። እዚኣ ኤግዛምፕል እዚኣ 5 ብ11 ኣላትና ማለት እዩ። እንድሕር ኤርያ ናታ ክንረኽቦ ኮይና 5 ሰንቲሜትር ዝረብሖ 11 ሰንቲሜትር ጌርና ንረኽቦ ማለት እዩ። 5 ዝረብሖ 11 ተጌርና ከዓ 55 ማለት እዩ። ናቱ ኩሉ ግዜ ከዓ ስኩዌር ይኸውን እቲ መልሲ ማለት ሰንቲሜትር ዩኒት ናቱ መዐቀኒ ማለት እዩ። ሰንቲሜትር ስኩዌር ይመፅእ ማለት እዩ። ኤርያ ናይዚኣ ከምኡ እዩ ማለት እዩ። 55 እዩ ማለት እዩ። ሕጂ ፐሪሜተር ከዓ ክንረክብ እንድሕር ኮይና እንታይ ኢና ንገብር? ፐሪሜተር ብሓፂሩ እንታይ ኢና ንገብር ዘለና? ነዚ ገመድ ጌርና ንኣብነት ሜትሮ ጌርና እንድሕር ዓቂናዮ እዚ ብምሉኡ ከምዚ ጌርና ጠቕላላ ክንደይ ሜትሮ ይኸውን ማለት እዩ። ገመድ ጌርና ተዓቂናዮ። ሕጂ በዚ 5 5 ላትና፣ በቲ ከዓ 11 11 ላትና ማለት እዩ። ፐሪሜተር ፎርሙላ ከዓ እንታይ ላትና? P is equals to 2 ዝረብሖ L plus W። ኦኬ፣ ሌንግዝ ታይምስ ዊድዝ። እዚኣ እንድሕር ጌርና ብድሕሪኡ ልክዕ እንታይ ንገብር? P ጌርና 2 እታ ሌንግዝ 5 እታ 11 ዝኾነ ብዝድላይና እንተቐሚጥና ዋላ ሓደ ፍልልይ የብሉን ማለት እዩ። ከምዚኣ ጌርና ብድሕሪኡ ኣብቲኣ ከምዚኣ እንድሕር ጌርና ክንደይ ክትመፀልና? P 2 ዝረብሖ 16 ማለት እዩ። 11 ዝተደመረ 5 ከዓ 16፣ 2 ዝረብሖ እንድሕር ጌርና 2 ዝረብሖ 16 ከዓ 32 ሰንቲሜትር ማለት እዩ። ሕጂ ጠቕላላ እዛ ቦክስ ንሪኣ ዘለና እዚኣ ማለት እዚኣ ጠቕላላ ናታ ንውሓት ብምሉኡ እንድሕር ዓቂንካዮ ጠቕላላ 32 ሰንቲሜትር ይመፅእ ማለት እዩ። እዚ ሕጂ እቲ ኤርያን ፐሪሜተርን ረኺብና ኣለና ማለት እዩ። ኤርያ ስፍሓት እዩ። ሕጂ ኤርያ እንታይ እዩ ብሓፂሩ እንታይ እቲ ስፍሓት እንድሕር ኢልና ብልምዲ ንገብሮ እንታይ ኣሎ? ኤርያ ክንረክብ ከለና ወይ ከዓ ሓደ ብልምዲ ንገብሮ ናይ ሓደ ብሊኮት ድዩ ወይ ከዓ ማቶኔላ ጠቕላላ ናቱ ክንደይ ምዃኑ ክንረኽቦ እንድሕር ደሊናስ እንታይ ኢና ንገብር? ኩሉ ግዜ ብልምዲ ዝግበር ማለት እዩ። እዚኦም ንቆፅሮም ማለት እዩ። በዚ ዘለዉ ንቆፅሮም፣ ሽዑ ከዓ በዚ ዘለዉ ከዓ ንቆፅሮም፣ እዚም በዝን ዘለዉ ቆፅሮም ማለት እዩ። እዚኦም ተቆፂርናዮም ክንደይ ክኾኑ እዮም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10 ማለት እዩ። በዚኣ ተቆፂርናዮ ከዓ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ማለት እዩ። በዚኣ 10 ኣለና፣ በዚኣ ሓሙሽተ ማለት እዩ። ካብኡ ንዚአን ኣርቢሕና እንታይ ንገብር? 10 ጌርና ንዚአን ድሕሪ ኣርቢሕናየን ጠቕላላ ክንደይ ማቶኔላ ከም ዘለዋ ኣብዚኣ ንፈልጥ ማለት እዩ። እዚአን 50 ማለት እዩ። 50 ማቶኔላ ኣለዋ ማለት እዩ ጠቕላላ። ሕጂ ብልምዲ እዚ ኢና ንገብር። ብሓፂሩ ብዓይኒ ማትስ ነዚ እንድሕር ርኢናዮ ሓደ ኤርያ ንረክብ ኣለና ወይ ከዓ ስፍሓት ንረክብ ኣለና ማለት እዩ። ሕጂ እዚኦም ኩሎም እንድሕር ቆፂርናዮም 50 እዮም ማለት እዩ። ምክንያቱ እዚኦም ሕጂ ንኣብነት ኣብዚኣን ኣብዚኣን 10 ኣለውና። እዚኦም ሓሙሽተ እዮም፣ እዚኦም ሓሙሽተ እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም፣ እዚኦም ከዓ 10 እዮም ማለት እዩ። እዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 50 ኣለና ማለት እዩ። ጠቕላላ 50 ማቶኒ ማለት እዩ። ማቶኔላ ኣለና። ሕጂ ብልምዲ እዚ ንገብሮ እዩ ማለት እዩ። ብልምዲ ናይ ሓደ ብድምር ክንረኽቦ ዝደለና ጠቕላላ ናቱ ድምር ማለት እዩ። ከምዚ ጌርና ንረኽቦ ማለት እዩ። ንኸይድ ናብቲ ካልእ ዘለና። ኦኬ፣ ኣብዚኣ ከዓ ሓንቲ ርቡዕ ኩርናዕ ኣላትና። እዛ ርቡዕ ኩርናዕ እዚኣ ግን ኩሉ እቲ ናታ ሳይድ ማዕረ እዩ ማለት እዩ። እዚ ማዕረ እዩ ክብል ከለኹ እዚ እንድሕር ሓሙሽተ ኮይኑ እዚ ከዓ ኩሉ ሓሙሽተ እዩ ማለት እዩ። ብምሉኡ ሓሙሽተ እዩ እቲ ናታ፣ እንድሕር ዓቂናያ ኩሉ ሓሙሽተ። እዚ ስኩዌር ይበሃል ብእንግሊሽ ማለት እዩ። ናይዚኣ ኤርያ ክንረክብ ተልና ልክዕ ከምታ ናይ ሓንቲ ርቡዕ ኩርናዕ ከምኣ ማለት እዩ። ኤርያ ክንረክብ ተልና ኤ ጌርና ለንግዝ ታይምስ ዊድዝ ናታ 10 እዩ እቲ ለንግዝ፣ እቲ ዊድዝ ከዓ ኩሉ ሓደ 10 እዩ ማለት እዩ። ከምዚኣ ጌርና ሽዑ ኤርያ ናታ 100 ይመፅእ ማለት እዩ። 100 ምስ ዝኾነ ስኩዌር ዘለዎ ማለት ሴንቲሜትር ድዩ ሚሊሜትር ድዩ ኢንች ማለት እዩ። እዚኣ ሕጂ እዚኣ ፎርሙላ ከዓ ብኻልእ ከዓ ክትርእይዋ ትኽእሉ ማለት እዩ። ንኣብነት ከምዚ ኢሉ ክትረኽብዎ ትኽእሉ። ኤርያ ኤስ ስኩዌር እንድሕር ኮይኑ ናይ ሓንቲ ሳይድ ስኩዌር ጥራይ ማለት እዩ። ከምኣ እንድሕር ጌርና ኤርያ ናይዚኣ እንድሕር ሓንቲ ሳይድ ወሲድና ሓንቲ ሳይድ 10 እያ ብስኩዌር ተጌርና፣ ስኩዌር ማለት ከዓ እንታይ ማለት እዩ? ሓደ ነገር ሓደ ቁፅሪ ብገዛ ነብሱ ክረብሕ ማለት እዩ። እዚ ከዓ ብገዛ ነብሱ እንድሕር ረኺቡ ተራቢሑ 10 ብ10 ተጌርናዮ 100 ይመፅእ ማለት እዩ። ኩሉ ሓደ እዩ እቲ ፎርሙላ፣ ብዝኾነ ክትወሃብ ትኽእል፣ ኩሉ ሓደ እዩ ማለት እዩ። ናይ ክስታይ ክንረክብ እንድሕር ኮይና ከዓ ፐሪሜተር እንድሕር ኮይኑ ከዓ እንታይ ንገብር? ልክዕ ከምኡ እዩ። ናይዚአን ከዓ ኣርባዕተ ሳይድ ሓደ ስለ ዝኾነ ወይ ከምዚ ክንገብር ንኽእል ማለት ፐሪሜተር ተኮይኑ ኩሉ እቲ ሳይድ ንድምሮ ማለት ሓሙሽተ ዝተደመሮ ሓሙሽተ ዝተደመሮ ሓሙሽተ ዝተደመሮ ሓሙሽተ ማለት እዩ። እዚአን ናይዚኣ እንድሕር ወሲድና ናይዚኣ ፐሪሜተር ተወሲድና ማለት እዚኣ ሓንቲ ሓሙሽተ ኣላትና፣ እዚኣ ሓንቲ ሓሙሽተ ኣላትና፣ እዚኣ ሓንቲ ሓሙሽተ ኣላትና፣ እዚኣ ሓሙሽተ ጠቕላላ እንተደሚርናየን 20 ይህባና ማለት እዩ። 20 ይህባና ማለት እዩ። በቲ ዝኾነ ዩኒት ተልይዎ በቲ ናቱ መዐቀኒ ትገብሮ ማለት እዩ። ወይ ከዓ እንታይ ትገብር? ፐሪሜተር ክትረክብ ከላ ኣርባዕተ ዝረብሖ ሓንቲ ሳይድ ትገብር ማለት እዩ። ሓንቲ ሳይድ ድሕሪ ኣርባዕተ ዝረብሖ ሓንቲ ሳይድ፣ ኣርባዕተ ሳይድ ስለ ዘለዋ እዚኣ ኣርባዕተ ዝረብሖ ሓሙሽተ ተጌርና 20 ማለት እዩ። ሓደ ዓይነት መልሲ ማለት እዩ። ኩሉ ሓደ ጥራይ እቲ ፎርሙላ ይፈላለ ማለት እዩ። ኩሉ ሓደ ናይዚኣ ስኩዌር ከዓ ጌርና ኣለና። ሕጂ ንኺድ ናብቲ ካልእ ማለት እዩ። ኦኬ፣ ኣብዚኣ ከዓ ትሪያንግል ኣላትና። ኦኬ፣ ኣብዚኣ ትሪያንግል እንተሪእናዮ፣ ኦኬ፣ ራይት፣ ሕጂ ብዙሕ ዓይነት ስሉስ ኩርናዕ ኣሎ ማለት እዩ። ሕጂ እዚኣ ሓንቲ ንሪኣ ዘለና ራይት ኣንግል ትሪያንግል ትበሃል ማለት እዩ። እዚኣ ሕጂ እንተሪእናዮ ኣብዚ ከመይ ዝበለት እያ? ምክንያቱ ኣብዚ ተሪእናዮ እዚኣ ሓንቲ ርቡዕ ኩርናዕ ነይራ፣ እቲ ስእሊ እኮ ፅቡቅ ኣይሰኣልኩዎን፣ ደሓን ግን ንመረድኢ እዩ ማለት እዩ። ዓንዲ ምሳ ጥዑይ ጌርና ክንስእላ። ኦኬ። ሕጂ እንድሕር ኣብዚ እዚኣ ርቡዕ ኩርናዕ ኣላትና፣ ነዛ ርቡዕ ኩርናዕ ካብ ፍርቂ እንድሕር መቒልናያ ከምዚ ጌርና ክልተ ስሉስ ኩርናዕ ይኾናልና ኣለዋ ማለት እዩ። ሕጂ እዚኣ እንታይ ትበሃል? ራይት ኣንግል ትሪያንግል ትበሃል። ምክንያቱ ብዚ 90 ዲግሪ ኣለዋ ማለት እዩ። ራይት ኣንግል ትሪያንግል ትበሃል። ሕጂ እታ ናይዚኣ ኤርያ ክትረክብ ድሕር ኮንካ፣ ሕጂ ንኣብነት ናይዚኣ ብምልእቲ ኤርያ ስፍሓት ክንረክብ ተድልና እንታይ ክንገብር ፀኒሕና? እዚ ናታ ዊድዝ ምስዚ ለንግዛ ኣርቢሕና ጠቕላላ ንረኽቦ ማለት እዩ። እዚኣ ግን ፍርቃ ናይታ ርቡዕ ኩርናዕ ማለት እዩ። ፍርቃ እንድሕር ኮይና ሽዑ ብፍርቂ ተርብሓ ማለት እዩ። ምክንያቱ ሕጂ ብዚ እንድሕር ርኢና ትሽዓተ ኤግዛምፕል ኣላትና፣ ትሽዓተ ዝረብሖ ኣርባዕተ ኣላትና ማለት እዩ። ትሽዓተ ዝረብሖ ኣርባዕተ እንድሕር ጌርና ናይ ሓንቲ ቶታል፣ ናይ ሓንቲ ድምር ብምሉእ ናይ ሓደ ርቡዕ ኩርናዕ ንረክብ ኣለና ማለት እዩ። ኣብዚኣ ግን እንታይ ንገብር? ኤርያ ጌርና፣ እዚ ሓደ ብርእሲ ክልተ ማለት 0.5 ማለት ኩሉ ሓደ ወላ ሓደ ፍልልይ የብሉን። ናታ ቤዝ ከዓ ክንደይ ኣለና? እቲ ቤዝ ናታ፣ እቲ መሰረት ዘሎ ትሽዓተ እዩ ማለት እዩ። ትሽዓተ ዝረብሖ ኣርባዕተ እዚ ጌርና ጠቕላላ እቲ ናታ ክስታይ ንረኽቦ ማለት እዩ። እቲ ኤርያ ናታ እንድሕር ትሽዓተ ብኣርባዕተ ጌርና ግን ሙሉእ ናይቲ ርቡዕ ኩርናዕ ኢና ንረክብ ዘለና ማለት እዩ። ስለዚ እዚኣ ፍርቂ ብዘላ ማለት እዩ። እዛ ፍርቂ ኣብዚኣ ነርብሓላ ዘለና ሞና ዝኾነ ቁፅሪ እንድሕር ብፍርቂ ጌርካ ረቢሕካ ብ0.5 ንኣብነት 0.5 ዝረብሖ 10 እንድሕር ጌርካ ክንደይ ማለት እዩ? ሓሙሽተ ማለት እዩ። ኩሉ ግዜ ንዝኾነ ቁፅሪ ብፍርቂ ወይ ከዓ ብርብዒ ጌርካ ርብዑ ናቱ ኢኻ ትረክብ ዘለኻ ማለት እዩ። ወይ ከዓ ፍርቂ ናቱ ብፍርቂ ተርቢሕካ ኢኻ። ሕጂ እዚኣ ትሽዓተ ዝረብሖ ኣርባዕተ ኣለና። ትሽዓተ ዝረብሖ ኣርባዕተ ከዓ ክንደይ ማለት እዩ? 36 ማለት እዩ። ትሽዓተ ዝረብሖ ኣርባዕተ እንተጌርና 36 እዩ። ሕጂ ትሽዓተ ዝረብሖ ኣርባዕተ ተጌርና 36 ይመፀልና። 36 እንድሕር መፂልና እዚ ከዓ ዝረብሖ 0.5 ኣለና። እዚ ካልኩሌተር ክትጥቀም ትኽእል ኢኻ፣ ፀገም ዝበሃል የብሉን። ብርእስኻ ናይ ዝሰራሕካዮ ዋላ ሓደ ብርእስኻ መብዛሕትኡ ቤት ትምህርትታት ስለ ዘፍቅዱ 0.5 ዝረብሖ 36 ከዓ ፍርቂ ናይ 36 ከዓ 18 እዩ ማለት እዩ። እታ መልሲ ኤርያ ናይ እዚኣ ሽዑ 18 ሜትር ስኩዌር ማለት እዩ። ስኩዌር ኩሉ ግዜ ናይ እዚኣ ኤርያ ረኺብና ማለት እዩ። ኤርያ ከዓ ከምዚ ጌርና ረኺብና ኣለና ማለት እዩ። ንኺድ ሕጂ ናብቲ ካልእ ዓይነት ክሳይ ዘለና፣ ካልእ ዓይነት ሼፕ፣ ካልእ ዓይነት ቅርፂ። እዚ ከዓ ሕጂ ከምዚ ዓይነት ስሉስ ኩርናዕ ከዓ ክህልወና ይኽእል ማለት እዩ። ንኣብነት እዚ ንሪኦ ዘለና ስሉስ ኩርናዕ፣ ሶሪ፣ ኦኬ። እዚ ከዓ ልክዕ እንታይ ንገብር? ቤዝ ታይምስ ሃይት ጌርና እቲ ንውሓት ምስቲ መሰረት ኣርቢሕና ልክዕ ከምዚ ዝገበርናዮ ማለት እዩ። ኤርያ ትገብር ኤግዛምፕል ኣላትና ኣብዚ ኤርያ ዋን ሃፍ ፍርቂ ማለት እዩ ታይምስ ቤዝ ታይምስ ሃይት ማለት እዩ። ከም እዚ ማለት እዩ። ኩሉ ሓደ እንድሕር ኣልፋቤታት እዞም ዝኾነ ቃላት ብሓንሳብ ተላጊቦም ከምዚ ኢሎም እንድሕር ሪኢኻዮም እዞም ፊደላት ማለት እዞም ፊደላት እዞም ኣልፋቤት ዝረብሑ ኣለዎም ማለት እዩ። እዚኣ ከዓ 0.5 ማለት ኩሉ ሓደ እዩ። ብድላይካ ከተረብሖ ትኽእል ኢኻ። ቤዝ ናይ እዚኣ 18 እዩ። ዝረብሖ 18፣ ዝረብሖ ሽዱሽተ እቲ ናታ ሃይት ከዓ። ካብኡ እንታይ ንገብር? መጀመር ብድላይና ክነርብሕ ንኽእልና፣ ዋላ ሓንቲ ፀገም ዝበሃል የብሉን። 0.5 18 ተጌርና ትሽዓተ እዩ ማለት እዩ። ትሽዓተ ዝረብሖ ሽዱሽተ ኤርያ ኣለና። ትሽዓተ ዝረብሖ ሽዱሽተ እንተኢልና ከዓ ክንደይ ይኸውን? 54 ማለት እዩ። 54 ናይዚኣ ኤርያ ማለት እዩ ረኺብናዮ ማለት እዩ። ናይዚኣ ኤርያ ከምዚኣ ጌርና ንረኽቦ ማለት እዩ። ኦኬ፣ ንኸይድ ኣብዚ ከዓ ሰርክል ኣለና ወይ ከዓ እዚ ክቢ ንብሎ ማለት እዩ። ናይ ሓደ ክቢ ስፍሓት ክንረክብ እንድሕር ኮይና መጀመርያ ከለኹ ድሓን ክንፈልጦ ዘለና እዚ ሕብሪ እሞ ክንቅይሮ ብድሕሪኡ እቲ ኣብኡ ክንፅሕፍ። ኦኬ፣ ሕጂ ካብዛ ጫፍ እዚኣ ናብታ ማእኸል ወይ ከዓ ካብ ዝኾነ ጫፍ ናብዛ ማእኸል ድሕር ኮይኑ ራድያስ ዝበሃል ንሱ ማለት እዩ። ራድያስ ተባሂሉ ዝፅዋዕ ማለት እዩ። ወይ ከዓ ካብዚ ናብዚ ጫፍ፣ ካብ ጫፍ ናብ ጫፍ እንድሕር ኮይኑ ንሱ ከዓ ዳያሜትር ይበሃል ማለት እዩ። ሕጂ ኣብ ሰርክል፣ ኣብ ክቢ ማለት እዩ፣ ፐሪሜተር የብልናን። ኣብ ክንዲ ፐሪሜተር እዚ ጫፍ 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 ዘሎ ሰርከምፈረንስ ይበሃል ማለት እዩ። እዚ ይበሃል። ናታ ኤርያ ክንረኽቦ እንድሕር ኮይና ከዓ እንታይ ንገብር? ፓይ ኣር ስኩዌር ንገብር ማለት እዩ። ኤርያ ናይ ሓንቲ ሰርክል እንድሕር ክንረክብ ኮይና ፓይ ኣር ስኩዌር። ኣር ማለት እታ ፍርቂ ማለት ካብታ ማእኸል ጀሚራ ክሳብ ዝኾነ ጎድኒ ማለት እዩ። ሕጂ ንኣብነት ካብዚኣ ናብዚ ክትከውን ትኽእል። እዚ ኩሉ ሓደ ዓይነት ሳይዝ ኣለዎ ማለት እዩ። ዋላ ካብዚ ናብዚ ሓደ ዓይነት ሳይዝ ኣለዎ። እዚ ራድያስ ዝበሃል ማለት እዩ። ሕጂ ናብኡ እዚኣ ራድያስ ኣር ስኩዌር ኢላትና ዘላ ኣብዚኣ ሕጂ ትሽዓተ ተዋሂብና ኣለና። ኤርያ ናታ ክንረኽቦ ተደሊና ሽዑ ኤርያ ጌርና ፓይ ኣር ስኩዌር ንገብር ማለት እዩ። ከምዚኣ እንድሕር ጌርና ኣር ናታ ክንደይ ክኸውን ኣሎ ማለት እዩ? ፓይ ሓደ ናምበር እዩ፣ ሰለስተ ነጥቢ ገለገለ ቁፅሪ ማለት እዩ። ከምኡ ዝበለ ቁፅሪ እዩ። ፓይ ሓደ ናምበር እዩ፣ ዋላ ሓደ ኣብ ካልኩሌተርካ ፓይ ኣሎ ማለት እዩ። ንዕኡ በቲ ካልኩሌተር ጌርካ ክተርብሖ ትኽእል ኢኻ፣ እታ ፓይ ረኺብካ ማለት እዩ። እዚ ከዓ ትሽዓተ ስኩዌር ጌርና ናታ ኤርያ ንረኽቦ ማለት እዩ። ኦኬ፣ ሕጂ ናቱ ጠቕላላ እንድሕር ኣርቢሕና ኣምፂናያ ፓይ ታይምስ ናይን ስኩዌር እንድሕር ጌርናዮ ጠቕላላ እንድሕር ዋላ ካልኩሌተር ተጠቂምና ክንደይ ክህበና እዩ? 254፣ 254 ክህበና እዩ። ገለ ነጥቢ ነጥቢ ከዓ ኣለዎ ማለት እዩ። 254.46 ማለት እዩ። 6 ሴንቲሜትር ስኩዌር ይህበና። እዚ ከዓ ናይ ሓደ ሰርክል ኤርያ ረኺብና ኣለና ማለት እዩ። ሕጂ ኣብታ ካልኣይቲ ቢ ዘላ ኤግዛምፕል ዘላትና ከዓ እንታይ ኣላትና? ኣብዛ ካልኣይቲ ዘላ ማለት እዩ። እዚኣ ካልኣይቲ እዚኣ ከዓ ርብዒ ናይ ሓንቲ ሰርክል እያ ማለት እዩ። እንድሕር ንሓንቲ ሰርክል ንኣብነት እዚኣ ክቢ ኣላትና፣ እንድሕር እዚኣ መቒልናያ ከምዚ ጌርና፣ ሽዑ እዚኣ ሓንቲ እዚኣ እንድሕር ወሲድና ርብዒ ትኸውን ኣላ ማለት እዩ። እዚኣ እንድሕር ከምዚኣ ጌርና ንኣብነት እዚኣ ፍርቃ ተኾይና እዚኣ ከዓ ርብዓ ማለት እዩ። ናይ እዚኣ ርብዓ ከምዚኣ ማለት እዩ። ሕጂ ናይ ሓንቲ ርብዒ እንድሕር ኮይና ወይ ከዓ ፍርቂ ተኾይና እንታይ ኢና ንገብር? ብርብዒ ነርብሖ ማለት እዩ። ምኽንያቱ ናይ ሓደ ሙሉእ ሰርክል ሽዑ ናይ ሓንቲ ርብዒ እንድሕር ኮይና ኤርያ ናታ እንታይ ይኸውን? ሓደ ርብዒ ዝረብሖ ፓይ ኣር ስኩዌር ማለት ይኸውን። ኦኬ፣ ከምዚ እንድሕር ኮይኑ ነርብሖ ማለት እዩ። ሓደ ኣብ ርእሲ ኣርባዕተ ዝረብሖ ፓይ፣ ዝረብሖ ኣር ከዓ ናታ ሓሙሽተ እዩ ይብለና ኣሎ ማለት እዩ። ሓሙሽተ እዩ። ሓሙሽተ ስኩዌር ንገብር ማለት እዩ። እዚኣ እንድሕር ጌርና ካልኩሌተር ተተጠቂምና፣ እታ መልሲ ክንደይ ትበና? ንኣብነት ኦኬ፣ ሕጂ እንድሕር ካልኩሌተር ተጠቂምና ርኢናያ 19 ነጥቢ ገለ ትህበና ማለት እዩ። እስከ 19.63 ማለት እዩ ሜትር ስኩዌር። ኦኬ፣ እዚ ከዓ ናይ ሓደ ክቢ ከምዚ ጌርና ንረክብ ማለት እዩ። ናይ ሎማዓንቲ ዝነበረ ብዛዕባ ጂኦሜትሪ እዚ እዩ ነይሩ። ብሕፅር ዝበለ ሕርፍፍ ዝበለ ኢና ጌርና ማለት እዩ። ኣብ ዝመፅእ ኣብቲ ኮመንት ፀሓፉ። እንድሕር ብዙሕ የገድሰኩም ኮይኑ ጥዑይ ጌርና ኣብ ጂኦሜትሪ ብዙሓት ቅርፅታት ኣለዉ፣ ብዙሓት ሼፓት ኣለዉ፣ ካቨር ዘይገበርናዮም፣ ኣብ ዘይገለፅናዮም ኣብ መፃኢ ክንገልፆም ንኽእል ማለት እዩ። ሎሚ ኣብ መጀመርያ ብዛዕባ ጂኦሜትሪ ጌርና ኣለና። ኣብ ዝመፅእ ከዓ እንድሕር ንስኹም ተሓጒስኩምሉ ኣብ ዝመፅእ ከዓ ጥዑይ ጌርና ነቕርብ ማለት እዩ። የቐንየልና። ክሳብ ብካልእ መደብ ንራኸብ። ሰሰናዩ።